ካብ ቀረባን ርሑቕን ንመደባት ኣለና ሚድያ ቲቪ ትከታተሉ ዘለኹም ዝኸበርክንን ዝኸበርኩምን ኤርትራውያን ፈተውትን ካብዚ ካብ ሃገረ ካናዳ ዘለስቲ ዜና ምስኩላቶም መሳርሕተይ ዝኸበረ ሰላምታና ይብፃሕኩም። ሎሚ 29 ወርሒ 5 2021 ዓመተ ምህረት እዩ። እዚ ወርሒ እዚ ግንቦት ቅድሚ 30 ዓመት ህዝቢ ኤርትራ ናፅነቱ ዝረኸበሉ ወርሒ ስለ ዝኾነ እቲ ክቡር ዕለት 24 ግንቦት ከዓ እናተቀራረበ ይመፅእ ስለ ዘሎ ህዝቢ ኤርትራ ነዚ በዓል እዚ ክዝክር ከሎ ክሳብ ክንደይ ከቢድ ዝኾነ ስቃይ ኣሕሊፉ ከም ዘሎ ኩላትና ንፈልጡ ሓቂ እዩ። እቲ ን30 ዓመት ዝተኸያደ ብረታዊ ቃልሲ 65,000 ንፁሃት መንእሰያት ደቂ ተባዕትዮን ደቂ ኣንስትዮን ከፊሉ ከበቅዕ ህዝቢ ኤርትራ እንደገና እውን ብሪፈረንደም 99.8 ካብ 100 እወን ናፅነት ኣድሚፁ ከበቅዕ በቲ ቆርበት ኤርትራውያን ዝተኸድነ ሓደገኛ ኢሳያስን ጉጅልኡን ኣብዚ ሕጂ ዘሎ ደረጃ በፂሑ ይርከብ። ዝኾነ ይኹን እቲ ጉዳይ ናይ ቃልሲ ናይ መስዋእቲ እቲ ግዜ ከዓ ኩሉ እዋን ይሓልፍ ስለ ዝኾነ ዝወሰደ ወሲዱ ከዓ ሕጂ እዚ ፅንኩር እዋን ክሓልፍ ምዃኑ እቲ ብርሃን ክመፅእ ምዃኑ እቲ ክሳራታት ከዓ መደምደምታ ክግበረሉ ከም ዝኾነ ኣይነጠራጠርን ኢና። እምበኣር ከስ ንሎም መዓልቲ ኣብዚ ዕለ እዚ ሒዘልኩም ቀሪበ ዘለኹ ኣርእስቲ ምስ ኩሉ ኣብ ውሽጢ ሃገርናን ከባቢናን ዘሎ ፖለቲካ ኩነታት ብምዝማድ ዕጫ ቲፋኖስ ዝብል ኣርእስቲ እዩ። ኩሉ እነቕርቦ ዘለና ኣርእስታት ውድዓውነት ዘለዎም ዘይተጋነኑ ምስ ህልው ፖለቲካዊ ኩነታት ሃገርና ኤርትራ ምስ ወተሃደራዊ ረፅሚ ኣብ ትግራይ ብሓፈሻ ከዓ ኣብ ኢትዮጵያ ዘሎ ፖለቲካውን ወተሃደራውን ኩነታት ዝምድና ናይ ክልቲኦም ኣብዝሓለፈ 6 ወርሒ ወሲዱ ዘሎ ኩናት ከመይ ከም ዝነበረን ውፅኢት ናይቲ ኩናት እውን ከመይ ከም ዘሎን ኣብ ግምት ብምእታው እነቕርቦም ዘለና ትንታነታት ስለ ዝኾኑ ክሳብ መወዳእታ ምሳና ሓቢርኩም ክትከታተሉ ኣቐዲምና ንዕድም። እምባርከስ ዕጫ ቲፋኖስ ኢልና ኣለና። ኣብ ዝሓለፈ እዋን ህዝቢ ኤርትራ ነዚ ንነዊሕ ዓመታት ፀቂጥዎ ዘሎ መጥሓን ከኣሊ ዝከኣሎ ተቃሊሲ እዩ። ብፍላይ ኣብ ውሽጢ ሃገርና ዘሎ ህዝቢ ብዘይ ምፍልላይ ኣውራጃን ሃይማኖትን ኣብ ዝተፈላለዩ እዋናት እቲ ኩሉ ዝሓለፈ ዓመታት ንድሕሪ ተመሊስና ክንሪኦ ከለና ብዙሕ ግዜ ናይ ተበግሶታትን ናይ ለውጢ ምድላይን ኣብ ዝተፈላለዩ እዋናት ክረኣዩ ፀኒሖም እዮም። እዚ ጉጅለ እዚ ግን ኣዝዩ ሓደገኛ ጉጅለ ስለ ዝኾነ ብዜካ ምንባር ናይ ውልቀ ምልካዊ ኢሳያስ ናይ ቲፋኖስ ምንባር ተዘይ ኮይኑ ካልእ ዝኾነ ይኹን ኣብ ኤርትራ ክነብር ዝኽእል ሰብ ኣይተዓደለን። ምክንያቱ ንኤርትራ ማዕርቕመቱ ገይሩ ስለ ዘስርሓ ብዜካ ንሱ ክነብረላ ካልኦት ክነብሩላ ገይሩ ዲዛይን ስለ ዘይገበራ ንሱን ንዑ ዝመስሉን ጥራይ ተሪፎም ከም ዘለዉ ሙሉእ ህዝቢ ኤርትራ ዝሪኦ ዘሎ ሓቂ እዩ። ቶም ኣሰንፊሶም ዝሓድሩ፣ ቶም በሊዖም ማሚቆም ዝሓድሩ እንዳ ኢሳያስን ጉጅለ ህግደፍን፣ ሙሉእ ህዝቢ ኤርትራ ግን ምግቢ የለን፣ ማይ የለን፣ መብራህቲ የለን፣ መድሃኒት የለን፣ ኣብ ኣዝዩ ሓደገኛ ዝኾነ ኩነታት ይርከብ ከም ዘሎ ብቀረባ ንከታተሎ ዘለና ጉዳይ እዩ። እምበኣር ከስ ሕጂ ከምቲ ደርሆ ፀሓቲራ ፀሓቲራ ምሕረዲኣ ተውፅእ ከም ዝበሃል ምሕረዲኦም ካራ ኣውፅኦም ከም ዘለዉ ንሪኦም ኣለና። ብፍላይ ብናትና ወገን ክንዛረብ ብወገን ዓድሃሎ ዘሎ ኩነታት ከምዚ መዓልታዊ ዝመፅእ ዘሎ ለውጥታትን ኣካይዳን ካብ መዓልቲ ናብ መዓልቲ እቲ ጉዕዞ ናብ ቁልቁለት ገፁ ይኸይድ ከም ዘሎ፣ መንገዲ ዓርበ ርቡዕካ ተታሒዝዎ ከም ዘሎ፣ መንገዲ ሸግርኒ ይኸይድ ከም ዘሎ፣ ፍሬኖ ዘይብላ ብሽግለት ተታሒዙ ይኸይድ ከም ዘሎ ከዓ ንሪኦ ዘለና ጉዳይ እዩ። ኣብዚ ሓለፈ ቅድሚ ቅርብ ዓመታት ዝነበረ ድሕሪ ንዝክር ኮይና ኣብ ንእስ ወከፍ 6 ወርሒ ድዩ ኣብ ንእስ ወከፍ 8 ወርሒ ድዩ ካቢነ ሚኒስትራት ኣኼባ ካቢነ ኣኼባ ስሉሳዊ ኣኼባታት ይበሃል
ኣኼባ ናይ ማእከላይ ባይቶ ህግደፍ፣ ኣኼባ ናይ ፈፃሚት ባይቶ ህግደፍ ክበሃል ንሰምዕ ነርና። እቲ ህግደፍ ዝበሃል ከም ሓደ ኣዕናዊ ትካል እውን ወላ እኳ ክቆም ከሎ ብ1994 ዓመተ ምህረት ሕጋውነትን ናይ ትሕተ ቅርፂ ኣሰራርዓን እንተነበሮ ድሕሪ ቁርብ ግዜ ግን ኣፍሪስዎ ዝኾነ ይኹን ናይ ህግደፍ ማእከላይ ባይቶ ኣኼባ ክግበር ርኢና ኣይንፈልጥን። እቲ ቁሩብ መቃነይ ኮይኑ ዝነበረ እዚ ኣኼባ ናይ ካቢኔ ሚኒስትራት ዝበሃል ናይ ባምብሎታት ኣኼባ ንነዊሕ ዓመታት ክንሪኦ ፅኒሕና ተዋስኦ ብቴሌቭዥን ክመፅእ ከሎ ብዙሕ ግዜ ክንሪኦ ፅንሕና ጉዳይ እዩ። ፅላት ብፅላት እንዳተባሃለ ናይ ሚኒስትርታት ፀብፃብ፣ ናይ ሚኒስትሪ ፍትሒ፣ ሚኒስትሪ ህንፃ፣ ሚኒስትሪ ትምህርቲ እዚ ኩሉ እዚ በቢግዜኡ ክረአ ዝፀንሐ ተዋስኦታት ከዓ ኣብቂዑ ንሱ ስለ ዘብቅዐ ሕጂ እቲ ኩሉ ዘሎ ሕጂ ናብ ኩናት ንትግራይ ጥራይ ብምትሃብ ስለ ዝኾነ እቶም ኣለው ዝበሃሉ እሙናት ጀነራላቱ ናብ ትግራይ ኣዋፊሩ ከዓ ልዕሊ 6 ወርሒ ሰብ ከኣምኖ ዘይክእል ግፍዕታትን መሰክሕ ዕንወትን ኣውሪዶኹም ዘሎ ንሪኦ ዘለና ጉዳይ እዩ። እዚ ናይ ቅብፀት እዩ። ተስፋ ዘለዎ ሰብ ክነብር እኽእል እየ ዝብል ሰብ ኣብ ከባቢ ዝኾነ ይኹን ዝምድናታት ክገብር እኽእል እየ ዝብል ሰብ ከምዚ ኣይገብርን እዩ። እዚ ፅባሕ ንግሆ የለኹን ዝብል ሞት ፅባሕ ንግሆ ዘይትተርፈኒያ ኣብ ኣፈርኩቡ ኣለኹ ኢሉ ዝሓስብ ሰብ ጥራይ እዩ ከምዚ ዝፍፅም። ለኻኺምካ ምኻድ ተዘይኮይኑ ሓደ እእምሮ ዘለዎ ሓደ ቁሩብ ስነ ምግባር ዘለዎ ሰብ ከምዚ ሕጂ ሰራዊት እስያስ ኣብ ትግራይ ክገብሮ ዝፀንሐ ተግባር ክገብር ኣይክእልን እዩ። እምበር ከምዚ ንሪኦ ዘለና ሕጂ እቲ ናይ ኮንዶኾም ፈተነታት ኩሉ ፈቲንዎ እዩ። እዘይበሃል ሰራዊት ተገፊፉ ካብ ግዜ ናብ ግዜ ሕጂ እውን ትግፋ ናብ ዝለዓለ ደረጃታት በፂሖም ዘሎ ከዓ ንሪኦ ኣለና። ደቂ 15 ዓመት ኣወዳትን ኣዋልድን ኣብዚ ሓዊ እዚ ጥበሶኹም ዘሎ ከዓ ንሪኦም ኣለና። ዓገብ ዝብል ኣብ ኤርትራ የለን። ምክንያቱ ህዝቢ ኤርትራ ንነዊሕ ዓመታት ተሸቁሪሩ ተገሪፉ ተኣሲሩ ተቐቲሉ ስለ ዝኾነ ህዝቢ ኤርትራ ኣብ ከቢድ ራሕድን ሽበራን እምበር ኣብ ተቃውሞ ሕጂ ኣብ ሰዓት እዚ የሎን። ምክንያቱ ሓንቲ ነገር ክገብር ኣይከኣለን። ኣብ ዝሓለፈ ዓመታት ቅልቅል ዘዝበለ ከዓ ምምንጣል ምእሳርን ምርሻንን ኣብ ቅድሚ ይግበር ስለ ዝነበረ ካብ ምርሻን ናይ ስንኩላን 1994 ዓመተ ምህረት ብድሕሪ ዝመፀብ ዝተፈላለየ እዋናት ምእሳር ጉጅላ 15 ምኩራት ጋዜጠኛታትን ካልኦት ሃገራውያን ኣመሓደርቲ ዝነበሩ ብዘይ ንሕስያ እሞ ከዓ ካብ ኣራዊት ዝለዓለ ጭካነ ብዘለዎ ኣገባባት መለለዩ ስለ ዝኾነ ህዝቢ ኤርትራ ኣብ ከቢድ ፍርሕን ራዕድን ኣትኹም ዝነብር ኩላትና ንፈልጦ ዘለና ጉዳይ እዩ። ብድሕሪ እውን ህዝቢ ኤርትራ ፈኸም እናበለ ነቲ ፀቂጥዎ ዘሎ መዲት ክግምጥል ብዙሕ ፃዕርታት ክገብር ከም ፀንሐ ከዓ ክንሪኦ ፀኒሕና ኢና። ሓደ ካብኡ ስሪሒት ፎርቶ ናይ ቀረባ ዝኽርታት እዩ። ስሪሒት ፎርቶ ክበሃል ከሎ ሙሉእ ህዝቢ ኤርትራ ተሰራሲሩ እዩ ሳዕሲዒ እዩ ናይ ብሓቂ ተስፋ ገይሩ ዓወት ክርኢ ኣንባሂቑ ቀሪባ ብርሃን ክብል ኣዒንቱ ከፊቱ ንዝተፀበዮ ከዓ ብግምጣሉ ኮይኑ ምክንያቱ ብዙሕ ኣጋጣሚታት ስለ ዝነበረ እቲ ህዝቢ ኤርትራ ዝተመነዮ ነገር ክበፅሖ ኣይከኣለን። ኣብ መወዳእታ ድሕሪ ነዊሕ ኣብ ዓዳሃሎ ምዕሻግ ካብ ዓዳሃሎ ቁርብ መስተንፈሲን መውፅእ እውን ክረክብ ስለ ዘይከኣለ እቲ ካብ 1998 ዓመተ ምህረት ክሳብ 2018 ን20 ዓመት ኣብ ኩሉ ግንባራት ዓሪዱ ዝነበረ ሰራዊት ኣብ ጉድጓስ ውኻርያ ን20 ዓመት ዝተቐመጠ ኣብኡ ዝኣረገ ዝበርሐ ዝሸየበ ብዘይ ውላድ ንነዊሕ ዓመት ከርተ ዝበለ ሰራዊት እውን ሓደ ካብቲ ድቃስ ዘይህብ ጉዳይ ስለ ዝነበረ ኢሳያስ ሓደ መዋፅኦ ይፅበ ነይሩ። ሓደ ነገር ክርከበሉ ለይትን መዓልትን ይፅበ ነይሩ። ከምኡ ስለ ዝኾነ ከዓ ናይ ኣጋጣሚ ነገር ናይ ኣብይ ኣሕመድ ምምፃእ ካብ ዓዳሃሎ ኣውፂኡ ካብ ሳርያን ናብ ባኖ ናብ ክረባታ ካብ ሰንደል ናብ ፅቡቅ ጫማ ካብ ብመኪና ክርተት ብነፋሪት ኣስመራ ኣዲስ ኣበባ ካብ ውሑድ ህዝቢ ውሑድ ከባቢ ኣብ ዕሙር ህዝቢ ዕሙር ጓይላ ሆጭ ዝበለ ኣዳራሻት ምስ ኣተወ ኢሳያስ
ንዓለም ኣይትፅርኒ ኢልዋ ዝዛረቦን ዝብሎን እውን ኣይፈልጥን ነይሩ ስኽራን። እዚ ኩሉ እዚ ከዓ ሓሊፉ ኣብ መወዳእታ እዚ ኩናት መፅኡ። ኣብዚ ኩናት ከ ከምቲ ኩሉ ግዜ ንብሎ ዘለና እቲ ህሉ ኩነታት ብልክዑ መንገዲ ምትንታኑ ኣዝዩ ኣገዳሲ እዩ ክቡራት ኤርትራውያን። ምክንያቱ እዚ ሕጂ ዘሎ ኩነታት ብትክክለኛ መንገዲ ከነንብቦ እንድሕር ክኢልና ኢሳያስ ኣብ ናይ መወዳእታ ዕጫ ናይ ፀድፊ ወይ ፍሬኖ ዘይብላ ብሽግለታ ሒዙ ናብ ቁልቁል ዓርበ ሮብዒ ከይድከም ዘሎ ኢና ንሪኦ። ካብዚ መዋጥር እዚ ኢሳያስ ክወፀሉ ዝኽእል ኣዝዩ ፀቢብ እዩ። እቲ ኩሉ ዝነበረ ተኽእሎታት ክንሪኦ ፀኒሕና ዝተፈተነ ጌም ኦቨር ተባሂሉ እቲ ጌም ኦቨር ከ ናብኡ መፅ እዩ። ሕጂ እውን እቲ ዓቕሊ ፅበት ኣብ ክሳዱ ኣትያ ዝነበረት መሸንቆቃ ንቁሩብ ግዜ መሰረት ሂባቶ ፀኒሓ ኣብ ዝሓለፈ ናይ ገለ ኣዋርሕ እዚ ኩናት። ምክንያቱ ኣሎ ዝበሃል ጥበባት ተገይሩ ሕንፃፃት ተሓንፂፁ ብኩሉ መንገዲ ብወተሃደራዊ ሓይሊ ብስለያ ብኩሉ መንገዲ ንህዝቢ ትግራይ ምንብርካኽን ምድምሳስን ንሰራዊት ትግራይ ኣላሽ ኣቢልካ ምቕታልን ምርሻንን ምምራኽን ተባሂሉ ዝነበረ ናብኣቶም ተገምጢላ ከምኡ ስለ ዝኾነ ሕጂ ኣብ ዘቐረባ ግዜ ንሪኦ ዘለና ፀቕጥታት እውን ቀሊል ኣይኮነን። ንጉጅለ ህግደፍ ድቃስ ዘይህብ ሕማም መርዘን ዘሕምም ብዙሕ ኣብዚ ከባቢና ክንሪኦ ፅንሕና ጉዳያት ኣሎ። ምክንያቱ ሰራዊትካ ካብ ትግራይ ኣውፅእ ክበሃል ብሙሉእ ዓለም ፃውዒት ክቕርበሉ ፀኒሑ ፀማም እዝኒ ሂብዎ ኣሎ። ከምኡ ስለ ዝኾነ ኤውሮጳዊ ሕብረት እገዳ ኣብ ልዕሊ እቲ ስርዓት ኣንቢሩ ኣብ ልዕልቲ ፀጥታዊ ስለያዊ ስራሓት ናይቲ ስርዓት እውን እገዳታት ኣንቢሩ እዚ ጥራይ ዘይኮነ ካልኦት ሃገራት እውን ክስዕብኦ ነቲ እገዳ ኣብ ምቅራባት ከም ዘለዎ ከዓ ብዝተፈላለየ መንገዲ ክንሪኦ ፀንሕና ጉዳይ እዩ። ብዓብዩ ከዓ መንግስቲ ኣሜሪካ ብዙሕ ግዜ መጠንቀቕታ ብዙሕ ግዜ ፃውዒት ሰራዊት ካብ ትግራይ ከውፅእ እቲ ኩሉ ተገይሩ ዘሎ ዓመፅ ከዓ ብዘይሻራዊ ኣካል ክምርምር እቶም ነዚ ትእዛዝ ዝሃቡን ዝፈፀሙን ከዓ ናብ ሕጊ ክቐርቡ እዚ ከዓ ኣብ ቅድሚኡ ዝተቐጀለ ጉዳይ እዩ። ምክንያቱ ኣሜሪካ ከይፈለጠት ዓለም ጫውጫው ከይበለት ከምዚ ዝመፀ ከይመፀ ብርኩተኻንፀ ዝበሃል ከምዚ ገይሮም እዮም ጠፋዕ ጠፋዕ ኣቢሎም ኣብ ውሽጢ ሰለስተ ሰሙን ናይ ትግራይ ጉዳይ ክውድእዎ ሓሲቦም ነይሮም። ግን ኣይኮነን። ኣዋርሒ ወሲዱ ልዕሊ 6 ወርሒ ወሲዱ ስለ ዘሎ ሕጂ ነዚ ወላ ሓንቲ ክገብርዎ ኣይክእሉን እዮም። እዚ ሕጂ እዋን እዚ ልክዕ ህዝቢ ትግራይ ብክልተ እግሪ ረጊፁ ነቶም ዝወረርዎ ኣገዳሲ ስጉም ተወሲዱ መሬቱን ህዝቡን ክቆፃፀረሉ ዝኽእል ሕንፃፃት ክሕንፅፅ ከም ዝኽእል ንግምት። ኣብ ከምዚ ኣንሰለ ኩነታት እምበር ሕጂ ልክዕ ከም ጤል ኣብ ቅድሚ ኣፍ ነብሪ ወጠጦ ኣብ ቅድሚ ኣፍ ነብሪ ከም ዘሎ ገይሩ ንነብሱ ይርኢ ኣሎ። ሕጂ ቲፋኖስ ሕጂ ወይ ሽፍታ ዓድሃሎ ልክዕ ከምዚ እዩ። ንሱ ወጠጦ እዩ፣ ኣብ ቅድሚኡ ከዓ ነብሪ ከም ዘሎ ይርኢ ኣሎ። ስለዚ ሕጂ ዘለዎ ዕድል ልክዕ ከምዚ ንብሎ ዘለና ፍሬኖ ዘይብላ ብሽግለታ ሒዝካ ኣብ ቁልቁለት ዓርበ ሮብዕ ሸለውሎ ምባል ጥራይ እዩ። ካልእ መዋፅኦ የለን። እቲ ገምጋምና ልክዕ ከምዚ እዩ። እቲ ዘሎ ኩነታት ሃገርና ስለ ንፈልጥ፣ ህዝብና ስለ ንፈልጥ፣ እቲ ኩሉ ዘሎ ኣካይዳ ናይ ኩናትን ፖለቲካዊ መናወራታት ናይ ቀርኒ ኣፍሪቃን ከዓ ብትክክል መዓልታዊ ካብ ሰዓት ናብ ሰዓት እውን ንከታተሎ ስለ ዘለና ናይ ኢትዮጵያ ኩነታት፣ ናይ ሱዳን ኩነታት፣ እዚ ኩሉ ዘሎ ዲፕሎማስያዊ ፀቕጥታትን ዲፕሎማስያዊ ቃልሲ ናይ ሃገራት ኤውሮጳን ናይ ኣሜሪካን ብዓብኡ ከዓ ኣብዚ ዝሓለፈ ቅድሚ ሰለስተ መዓልቲ ዝነበረ ናይ ሸንኮለል ጉዕዞ ዑደት ንሱዳን ናይ ክልተ መዓልቲ እንደገና ከዓ ናብ ኣስመራ ምምፃእ ወኪላት ናይ ኣሜሪካ እዚ ኩሉ እዚ ናብ ኣስመራ ኣትዮም ጥራይ ዘይኮነ 4 ሰዓት ሙሉእ ኣብ ደንደን ክለብ ተዘራሪቦም ውፅኢት እኳ እንተዘይተፈልጠ ገምጋማት ክህልወና ክእል እዩ። ዝኾነ ይኹን ግን ሕጂ እቲ መሸንቆቃ መመልሱ ይፀበብ ከም ዘሎ ርኢና። እቲ መገሻ ናይ ሱዳን እውን ብዘይፍረ ከም ተመልሰ ገለገለ ምንጭታት ይሕብሩ ኣለው። ምክንያቱ ከይፀውዕዎ ዝመፀስ ከይፀገበ ወፀ ዝበሃል ምስሊ ኣሎ። እዚ ከዓ ካብ ዓቕሊ ፅበት ካብ ጭንቀት ዝመፀ ጉዳይ እዩ። ምክንያቱ ትማሊ ብታንክታት ገይሩ ንሰራዊት ናይ ሱዳን ክሃርም ፀኒሐ ሰራዊት ናይ ኢሳያስ
ኣብ ሕሞራን ኣብ ዓብድራፍዕን በረከትን ኣብዚ ኩሉ እዚ ተዋፊሩ ኣንፃር ሰራዊት ሱዳን ክዋጋእ ከምዘይፀንሐ ሕጂ ነፋሪት ኣልዕል ኣቢሉ ናብ ካርቱም ምኻዱ እውን ናይ ነገር ጣቋ ኣይኮነን። ምክንያቱ ጭንቀት እዩ። ጭንቀት ከዓ ዘይገብሮ ነገር የብሉን። ከምኡ ስለ ዝኾነ እምበር ሕጂ እንዳ ህግደፍ እቶም ኣዝዮም ቀራናት ዝበሃሉን ላዕሎት ጀነራላቶምን ድቃስ የብሎምን። ድቃሶም ኩሉ ግዜ ሕጂ ድቃስ ዓባቅጤል ኮይና ሙሉእ ለይቲ ከይደቀሱ ሓድርኹም ዘለዉ እዚ ሓደ ዝተፈልጠ ጉዳይ እዩ። ኣብ ደገ ዘለዉ መጣቃዕቲ፣ ኣብ ደገ ዘለዉ ደገፍቲ፣ ኣብ ዝተፈላለየ ማሕበረኩም ኮይኖም እስያስ ከምዚ ይገበር ኣሎ ሪኢኹሞ ዶ ሰብኣይ ኣይግድሸን እኳ እዩ። እዚ ኩሉ ከምዚ እናሃለዉ ከሎ ነፋሪት ኣልዒሉ ካርቱም ድርግም ኢሉ ሰብኣይ ኣይግድሸን እኳ እዩ። ሕጂ ኸ ናይ ኣሜሪካ መፅኦም ካሪኢኹሞ ዶ ኢዱ ኣብ ጅቡባ ኣትዩ ተቐቢልዎም ምንም ቅጭጫ የብሎም እኳ እዩ ሰብኣይ። እዚ እኳ ዝበሃል ከዓ ኣሎ ግን እቲ ንባብ ብግምጣሉ ምኳኑ ኣብ ደገ ዘለኹም ደገፍትን መጣቃዕትን እውን ክትፈልጥዎን ክትርድእዎን ኣለኩም። ናይ ቁሩብ ግዜ ጥራይ እዩ ምቕናይ ጥራይ ንፃባበ እምበር እታ ብሽግለታ ናብ ዓርቦ ረብዕ ገፃ ትኸይድ ዘላ ባዕሉ ከዓ ፍሬኖ ዘይብላ ብሽግለታ ሒዙ ይኸይድ ከም ዘሎ ነግረኩም ኣለና። ናይ ቁሩብ ግዜ ጉዳይ ስለ ዝኾነ ምቕናይ ጥራይ ዝኸበርክንን ዝኸበርኩምን ኣብ ካልእ ግዜ ብተመሳሳለ ትሕሶ ክሳብ ንረኸብ ኣብዚ ዘለኹሞ ሰላም።